ወዲ ተባዕታይ ንኹሉ ሰብ ብሓደ ዓይነት መንገዲ ኣየስተኣናግድን እዩ። ሓደ ወዲ ንመሓዝቱ፣ ንስራሕ መሳርሕቱ ወይ ንዝፈልጠን ኣዋልድ ዘርእዮ ባህርያት ኣሎ። እንተኾነ ግን ሓደ ወዲ ንሓንቲ ዘፍቅራ ጓል ጥራይ ዘርእያ ንካልኦት ኣዋልድ ግን ብፍጹም ዘይገብረለንን ሕቡኣትን ኣዝዮም ዓበይቲ ነገራት ኣለዉ። መብዛሕትአን ኣዋልድ ብሓቂ የፍቅረኒ ድዩ ወይስ ከም ዝኾነት መሓዛ እዩ ዘርእየኒ ኢለን ይሓታ። ሰላም ተኸታተልቲ መድረኽ ፍቕሪ እንኳዕ ብድሓን መጻኹም። ሎሚ ኣብዚ ቪድዮና ንሕና ኣወዳት ልብና ምስ ሃብና ጥራይ ነርእዮም መተካእታ ዘይብሎም ምልክታትን ስነ ልቦናዊ ምስጢራትን ክንርኢ ኢና። ስለዚ ክሳብ መወዳእታ ምሳና ጽንሑ። ሰብስክራይብ ብምግባር ኣይትረስዑ። ቀዳማይ ናይ ብሓቂ ሕሉፍ ታሪኹን ድኻሙን የካፍለኪ ወይ ከዓ አንፊልተሪንግ ሂዝ ቨልነራቢሊቲ። እቲ ቀዳማይ ነጥቢ ድኻሙን ሕሉፍ ስምዒቱን ምክፋል እዩ። ወዲ ተባዕታይ ብተፈጥሮኡ ርጉዕ፣ ሓያል፣ ጸገም ዘይብሉ ኮይኑ ክረአ ዝደሊ ንብዙሓት ኣዋልድ መዋእሉ ዘሕልፎ ናይ ኣውንታ ታሪኹ ዓወታቱን ዋዛታቱን ጥራይ እዩ ዘካፍል። እንተኾነ ግን ንዘፍቅራ ጓል ጥራይ ናይ ብሓቂ ዘፍርሖ ነገራት፣ ሕሉፍ ናይ ልቢ ስብራቱ ከምኡውን ኣብ ህይወቱ ዝተጋገዮም ነገራት ይነግራ እዩ። ንዓኺ ከም ውሑስ ቦታ ወይ ከዓ ሴፍ ዞን ገይሩ ስለ ዘርእየኪ እዩ። ናይ ብሓቂ መንነቱ ክሓብኣልኪ ኣይደልን። ንኻልእቲ ጓል ግን ኩሉ ነገር ሰናይ እዩ ኢሉ ጥራይ እዩ ዝሓልፎ። ካልኣይ መደባቱን ናይ መጻኢ ውጡኑን ምሳኺ የጣዕሞ ወይ ከዓ ኢንቴግሬቲንግ ዩ ኢንቱ ሂዝ ፊቸር። እቲ ካልኣይ ነጥቢ ድማ ንዓኺ ኣብ ናይ መጻኢ ውጡኑን ሓሳባቱን የእትወኪ። ሓደ ወዲ ምስ ሓደ ሰብ ናይ ሲምቦል ኔም ጥራይ ዝምድና እንተሃልይዎ ብዛዕባ ጽባሕ ወይ ናይ ሙሉእ ህይወቱ ዓላማ ኣይዛረብን እዩ። እንተ ተዛረበ እውን ብግልጽነት ኣነ ኢሉ ይዛረብ እምበር ንሕና ኣይብልን። ንዘፍቅራ ጓል ግን ኣብዚ 5 ዓመት ዓብዪ ደረጃ ክንበጽሕ ኢና። መደበይ ምስናትኪ ከመይ ገይረ ከጣዓሞ ይኽእል እንዳበለ ብዛዕባ መጻኢኡ ክዛረብ ከሎ ንዓኺ ማእኸል ገይሩ እዩ ዝሓስብ። ንካልኦት ኣዋልድ ንመዝናነይ ጥራይ ክጥቀመለን ከሎ ንዓኺ ግን ናይ ህይወት መሻርክቱ ገይሩ እዩ ዘርእየኪ። ሳልሳይ ኣናእሽቱ ዝበሃሉ ዝርዝር ነገራትኪ ኣይርስዕን። ኦብዘርቪንግ ዘ ስሞለስት ዲቴይልስ። እቲ ሳልሳይ ድማ ኣናእሽቱ ዝርዝር ነገራትኪ ኣዝዩ እዩ ዘስተውዕል። ደቂ ተባዕትዮ ብሓፈሻ ምስ ካልኦት ኣዋልድ ኣብ ዝህልዎም ዝምድና ኣብ ኣናእሽቱ ነገራት ኣተኩሮ ኣይህቡን እዮም። እንተኾነ ግን ንዘፍቅራ ጓል ትፈትዮ ዓይነት ቡን ወይ ድማ ምግቢ፣ ቅድሚ ወርሒ ዘውፃእኽዮ ሕማቕ ስምዒት ወይ ድማ ዝተቐየረ ናይ ፀጉሪ ስታይልኪ ብኡ ንብኡ እዩ ዘስተውዕሎ። ንካልኦት ኣዋልድ ዓበይቲ ነገራት እውን ይርስዖም እዩ። ንዓኺ ግን እቲ ንኡስ ነገር እውን ከይተረፈ ኣብ ኣእምሮኡ ይቕረጽ። እዚ ድማ ናይ ብሓቂ ኣተኩሮኡ ኣብ ኣካላትኪ ጥራይ ዘይኮነስ ኣብ መንነትኪ ከም ዘሎ እዩ ዘርኢ። ራብዓይ ብሓቂ ይሙግተክን ይእርመክን። ፕሮቴክቲንግ ዩር ግሮውዝ ኖት ጀስቲንግ ፕሌሲንግ ዩ። እቲ ራብዓይ ነጥቢ ድማ ብቕንዕና ይእርመክን ይሙግተክን። ሓደ ወዲ ንሓንቲ ጓል እንተዘየፍቅርዋ ንሳ ዘውፅአቶ ዝተሰሓሐተ ወይ ሕማቕ ውሳነታት ኣየገድሶን እዩ። ሕራይ ደስ ዝበለኪ ግበሪ ኢሉ ጥራይ እዩ ዝሓልፎ፣ ምክንያቱ ናታ መጻኢ ስለ ዘየገድሶ። እንተኾነ ግን ንዘፍቅራ ጓል ተጋግያን እንተደኣ ኮይና ወይ ድማ ተጋግያ እንተደኣ ርእይዋ ብፍቕርን ብእምነትን ኮይኑ ይሙግታ። ክትዓቢ ክትበልጽ ካብ ሕማቕ ውሳነታት ክትርሕቕ እዩ ዝደሊ። ንዓኺ ደስ ክብለኪ ጥራይ ኢሉ ኣይሕሱን፣ ምክንያቱ ዕብየትኪ ናቱ ዕብየት ስለ ዝኾነ ሓሳብኪ ናቱ ሓሳብ ስለ ዝኾነ እዩ። ሓምሻይ ጊዜ እውን ጸጋታቱን ብዘይስስዐ ይህበኪ። አንኮንዲሽናል ኢንቨስትመንት ኦፍ ታይም ኤንድ ኢፈርት። እቲ ሓምሻይን ወሳኒ ነገርን ድማ ጊዜኡን ሓይሉን ብዘይስስዐ ይህበኪ። ወዲ ተባዕታይ ንዘየፍቅራ ጓል ጊዜኡ ዝህበላ ንሱ ዝጥዕሞ ጊዜ ጥራይ እዩ። ደስ ምስ ዝበሎ ወይ ስራሕ ኣብ ዘይብሉ ጊዜ ጥራይ እዩ ዝረኽባ። ንዘፍቅራ ጓል ግን ባዕሉ ብጣዕሚ ስራሕ በዚሕዎ ወይ ድማ ደኺምዎ እንተሎ ንዓዓ ዝኾነ ጊዜ ይረክብ። ጸገም ተጋጢምዎ ኣብ ጎና ክህሉ ኩሉ ነገር ይስውእ። ንካልኦት ኣዋልድ ስራሕ በዚሕኒ ዝብል ምክንያት ክቐርብ ከሎ ንዓኺ ግን ካብ ኩሉ ኣቐዲሙ እዩ ዝሰርዓኪ። ሻድሻይ ኣብ ቅድሚ ኣዕርኽቱን ስድርኡን የቕርበኪ። ፕራውድሊ ኢንትሮዲሲንግ ዩ። እቲ ቀፂልና ንረኽቦ ዋና ነጥብ ድማ ብሓበን ናብ ዓለሙ የእትወኪ። እዚ እቲ ኣዝዩን ዋናን ዓብዪ ናይ ስነ ልቦናዊ ምልክት እዩ።
ሓደ ወዲ ንሓንቲ ጓል ብሕቡእ ጥራይ ዝርያ እንተደኣ ኮይኑ ወይ ኣብ ቅድሚ መሓዝቱ ክወስዳ ዘይደሊ እንተኮይኑ እቲ ፍቅሪ ናይ ብሓቂ ኣይኮነን። ንዘፍቅራ ጓል ግን ናብ ናቱ ፍሉያት መሓዙት ናብ ስድርኡ ከምኡውን ኣብ ማሕበራዊ ህይወቱ ብሓበን እዩ ዘላለያ። ንዓኺ ምርካቡ ከም ዓብይ ዓወት ወይ ድማ አቺቭመንት ገይሩ እዩ ስለዝሓስቦ ንዓለም ሙሉእ ክነግር ኣይሓፍርን እዩ። ንካልኦት ኣዋልድ ግን ኣብ ሕቡእ ናይ ምስጢር ዓለም ጥራይ እዩ ዝሕዘን። ሻብዓይ ኩራኡን ኩሩዕነቱን ንዓኺ ኢሉ ይሓድጎ። ኢጎ ሳክሪፋይሲንግ ፎር ፒስ። እቲ ሻብዓይ ነጥብ ድማ ኩሩዕነቱ ወይ ከዓ ኢጎ ንዓኺ ኢሉ ይሓድጎ። ወዲ ተባዕታይ ዓብይ ኩርዕነት ኣለዎ። ምስ ካልኦት ኣዋልድ ወይ ድማ ሰባት ኣብ ዘሚጎ እንተኣትዩ ኣነ እየ ቁኑዕ ብምባል ክስዕር እዩ ዝደሊ። እንተኾነ ግን ንዘፍቅራ ጓል ኣብ መንጎኦም ዘይምርድዳእ እንተተፈጢሩ እቲ ዝምድና ካብ ኩሩዕነቱ ንላዕሊ ስለ ዝበልጾ ባዕሉ ኣቐዲሙ ይቕርታ ክሓትት ወይ እቲ ፀገም ክፈትሕ ይፍትን። እዚ ማለት ናቱ ሕሉፍ ኩሩዕነት ንዓኺ ኢሉ የንብሮ። ንካልኦት ኣዋልድ ግን ኩሩዕነቱ ኣሕሊፉ ኣይህብን እዩ። ሻምናይ ቀዳምነት መሃብን መስዋዕትነት ምኽፋልን። ነፍሲ ወከፍ ሰብ ውሕድ ግዜን ብዙሕ ናይ ህይወት ውጥራትን ኣለዎ። ሓደ ወዲ ግን ንዘፍቅራ ጓል ኩሉ ግዜ ዕድል ይረክብ እዩ። ኣዝዩ ትሑዝ እየ ዝብል ምስምስ ንዓኺ ኣይሰርሕን እዩ። ንኣብነት ድሕሪ ነዊሕን ኣድካምን ናይ ስራሕ መዓልቲ ንዓኺ ንምርኣይ ጥራሕ ርሕቐት ተጓዒዙ ይመጽእ። ምስ መሓዙቱ ክጻወት ወይ ክዘናጋዕ ዝነበሮ መደብ ሰሪዙ ንዓኺ ኣገዳሲ ኣብ ዝኾነሉ ግዜ ኣብ ጎንኺ ይስለፍ። ንሱ ዝፈትዎ ነገር ገዲፉ ንዓኺ ደስ ንምባል መስዋዕትነት ይኸፍል። ሓደ ወዲ ንሓንቲ ተራ ጓል ሰናይ ነገር ክገብር ይኽእል እዩ፣ ግን ከዓ ናይ ገዛእ ርእሱ ረብሓን ምቾትን ኣሕሊፉ ኣይህብን እዩ። መስዋዕትነት ናይ ፍቕሪኺ ዓብይ ምልክት እዩ። ታሽዓይ ንናይ ውልቀ መንነትኪ ምክባርን ንዕብየትኪ ምድጋፍን። ብዙሓት ደቂ ተባዕትዮ ንሓንቲ ጓል ከፍቅሩ ከለው ብስነ ልቦናዊ መንገዲ ናተይ ጥራይ ክትኸውን ኣለዋ ብዝብል ሓሳብ ነቲ ናይ በይንነት ህይወት ዕላማታትን ክዕምጽዎ ይፍትኑ እዮም። ሓደ ወዲ ንሓንቲ ጓል ብሓቂ ዘየፍቅራ እንተደኣ ኮይኑ ናታ ዓወት ወይ ዕብየት የቕንኦ እዩ። ምኽንያቱ ንሱ ኩሉ ግዜ ካብኣ ላዕሊ ኮይኑ ክርአ ስለ ዝደሊ እዩ። ሓደ ወዲ ንዘፍቅራ ጓል ግን ዓወትኪ ናቱ ዓወት እዩ፣ ዓወተይ ናትካ ዓወት እዩ። ኣብ ትምህርትኺ፣ ኣብ ስራሕኺ ወይ ድማ ኣብ ናይ ውልቀ ንግድኺ ክትዕወት ከለኺ ካብ ዝኾነ ሰብ ንላዕሊ ብልቡ ይሕጎስ። ናይ ህይወት ዕላማኺ ኣየዓግቶን። ስራሕኺ ግደፊ ወይ ድማ ካብ ሕልምኺ ተመለሲ ኢሉ ኣየገድደክን እዩ። የግዳስ ብኸመይ ናብ ሕልምኺ ትበጽሒ ብሓባር ይሓስብ የኣልየልኪ። ደጋፊኺ ድማ ይኸውን። ዓርሰ እምነት ይሃንጸልኪ። ኣብ ርእስኺ እምነት ኣብ እትስእኒ ወይ ድማ ኣብ እትሰናኽልሉ እዋን እቲ ቀዳማይ ብጽንዓት ኣብ ጎንኺ ደው ኢሉ ክትገብርዮ እትኽእሊ ሓያል ኣለኺ ኢሉ ድፋዕ ዝኾነልኪ ንሱ እዩ። ንካልኦት ደቂ ኣንስትዮ ግን ዋላ እተን ዝቐረብኦ ዓወተን ወይ ድማ ውድቀተን ብዙሕ ስምዒታዊ ጽልዋ ኣይሕድረሉን እዩ። ንዓኺ ግን ናይ ህይወት መሻርክቲ ገይሩ ስለ ዝወስደኪ ዕብየትኪ ናይቲ ዝምድናኹም ዕብየት ገይሩ እዩ ዝርእዮ። ዓሽራይ ብዘይ ስግኣት ናይ ሓቂ መንነቱ ምዃን። ደቂ ተባዕትዮ ኣብ ቅድሚ ካልኦት ደቂ ኣንስትዮ ወይ ድማ ኣብ ማሕበረሰብ ክንቀሳቐሱ ከለው ማስክ ወይ ድማ ናይ ብልጫ ገጽ እዮም ዝገብሩ። ኩሉ ግዜ ጥንቁቓት፣ ዝተኣደቡ ወይ ድማ ጀጋኑ ኮይኖም ክረኣዩ ይጽዕሩ። እዚ ድማ ወጥሪ ዝመልኦ እዩ። ሓደ ወዲ ንዘፍቅራ ጓል ግን እዚ ኩሉ ናይ ምስልና ወይ ድማ ማስክ ኣውፂኡ ይድርብዮ። ኣብ ቅድሚኣ ሙሉእ ብሙሉእ ናጻ ይኸውን። ናይ ቆልዓነት ወይ ከዓ ዋዛ ባህሪኡ የርእያ። ንካልኦት ሰባት ዘየርእዮ ናይ ዋዛ፣ ናይ ስሉጥ ወይ ከዓ ናይ ህፃንነት ባህሪኡ ኣብ ቅድሚኣ ጥራይ እዩ ዝገልጾ። ካብ ምፍራድ ኣይሰግድን። ድኻማቱ ናይ ኣካላዊ ትርኢቱ ጸጋማትን ወይ ናይ ኣተሓሳስባ ጌጋታቱ ክሳብ ክንደይ ምዃኑ ዘይስከፍ ብዓይኒ ፍቕሪ ከም እትረኣዮ ስለ ዝኣምን እዩ። ናይ ብሓቂ ሰላም ይስምዖ። ምስኣ ኣብ ዘለዎ ግዜ ምንም ዓይነት ናይ ምምሳል ወይ ድማ ናይ ምሕባእ ምልክት የብሉን። ሓደ ወዲ ንሓንቲ ጓል እንተይዳ ዘየፍቅርዋ ኩሉ ግዜ ርሕቐቱ ይሕሉ። ናይ ብሓቂ ውሽጣዊ ባህሪኡን ምስጢሩን ድማ ኣይገልጸላን እዩ። ኣብ ቅድሚኣ ናይ ሓቂ መንነቱ ክኸውን ምኽኣሉ ንዓኺ ከም ፍሉይ ናይ ህይወት ዕርዲ ገይሩ ከም ዝወስደኪ ዘርኢ ዓብይ መረጋገፂ እዩ። ብሓፈሻ ወዲ ተባዕታይ ብዘረባ ዘይኮነስ ብተግባሩ እዩ ናይ ሓቂ ፍቕሪ ዘርኢ። ሓደ ወዲ ንዘፍቅራ ጓል ጥራይ ዘርእዮም ንካልኦት ኣዋልድ ግን ብፍጹም ዘይገብረሎም ዓበይቲ ምስጢራት እቶም ዝረኣናዮም እዮም። እምበር ኣዋልድ ኣብ ህይወትክን ዘሎ ወዲ ተባዕታይ ክንደይ ካብዚአን ዘርእየክን ዘሎ። እዚ ቪድዮ እንተደኣ ፈቲኹምዎ ላይክ ብምግባር ንመሓዝትክን ሸር ብምግባር ኣይትረስዑ። ተመሳሰልቲ ናይ ፍቕርን ስነልቦናን ቪድዮታት ብቐጻል ንኽበጽሐክን ድማ ናይ መድረኽ ፍቕሪ ቻናልና ሰብስክራይብ ብምግባር ናይ ደወል ምልክት ይጠውቑ። የቐኒየልና
ኣብ ዝመጽእ ቪድዮ ብሰላም ሽካም ንራኸብ። ሰላም ድሓን ኩኑ።